ሰላም፣ ከመይ ኣለኹም ክቡራት ተኸታተልቲ ናይ ድምፂ ሕልና ቻናል? ሎሚ እውን ከምቲ ልሙድ ንህይወትኩም ዝጠቅም መደብ ሒዘልኩም ቀሪበ ኣለኹ። ኣብ ናይ ሎሚ ቪድዮና ዓርስና ምኽባር ኣብ ህይወትና ክሳብ ክንደይ ዝኣክል ረብሓ ከም ዘለዎ ብስፍሓት ክንድህስስ ኢና። ኣብ መወዳእታ ምሳይ ክትጸንሑ እናተመነኹ ሰናይ ምክትታል። ዓርስኻ ምኽባር ማለት ንሰባት ንዒቕካ ወይ ኣትሒትካ ርኢኻ ንባዕልኻ ልዕል ምባል ማለት ኣይኮነን። ዓርስኻ ምኽባር ትሕትና ጌርካ፣ ነገር ግን ኣብ ርእስኻ ዘለካ ግምትን ዋጋን ከየውረድካ ምሕሳብ እዩ። መብዛሕትኦም ሰባት ዓርስኻ ምኽባር ምልክት ትዕቢትን ንዕቀትን ገይሮም ይወስድዎ። እዚ ግን ግጉይ ኣተሓሳስባ እዩ። ንባዕልኻ ዘይተኽብር ተኾይንካ ሰባት ከኽብሩኻ ኣይኽእሉን። ምኽንያቱ እዛ እንነብረላ ዓለም ናይ ውድድር እያ። ሰባት ንዓኻ ዝዕቅኑኻ ንዓርስኻ ብትህቦ ዋጋ እዩ። ክብረትካ ትሕልው ንስኻ ባዕልኻ እምበር ንሰባት እንተገዲፍካሎም ንሳቶም ብዛዕባ ባዕሎም ጥራሕ ስለ ዝሓስቡ ንዓኻ ኣውሪዶም ይርኢኻ እሞ ደሓር ድማ ከይፈተኻ ናብ ዘይተደለየ ባእስን ህውከትን ትኣትወሉ ኣጋጣምታት ኣዝዩ ሰፊሕ እዩ። ሰባት ብቐጥታ ኣኽብሩኒ ስለ ዝበልካዮም ኣይኮነን ዘኽብሩኻ። ስራሕኻ፣ ኣተሓሳስባኻን ምንቅስቓስካን ብዓብዩ ድማ ቅዋምካ ሰባት ከኽብሩኻ ዝገብሩ እዮም። እዚ ድማ ብቐጥታ ዘይኮነስ ብተዘዋዋሪ መንገዲ ሰባት ከኽብሩኻ ፈለማ ዓርስኻ ክተኽብር ግድን እዩ። ኣብዚ ግን ልዑል ጥንቃቐ ዘድልዮ ነገር ኣሎ። እዚ ክንብል እንተለና ዓርስና ምኽባር ብዘይኮነ ነገር ክንርድኦ ከም ዘይብልና፣ ማለት ንኻልኦት ዘይሽሞም እናሃብና ምጽላም ማለት ኣይኮነን። እኳ ደኣስ ክብርና ከይቀነስና ሰባት ክነኽብርን ትሕትና ክህልወናን ኣለዎ። ኣብዚ ዘለናሉ እዋን ቁጽሮም ዘይነዓቕ ብርክት ዝበሉ ሰባት ካብኦም ዝበለጸ ክብርን ሞገስን ዘለዎ ሰብ እንተጋጥሞም ኣዝዮም ስለ ዝጉህዩን ታሕተዋይነት ስምዒት ስለ ዝስምዖምን ነቲ ዝጸልእዎ ሰብ ዘይሽሙ ሂቦም ኣጸሊሞም ብኻልኦት ሰባት ዝነበሮ ክብርን ተሰማዕነትን ቀኒሱ ንሳቶም ልዕሊኡ ኮይኖም ክረኣዩ ዝደልይሉ ሕማቕ ግዜ ኢና በጺሕና። ስለዚ ዓርስና ክነኽብር ኣለና ክንብል እንተለና ክንዝንግዖ ዘይብልና ነገር ካልኦት ሰባት እውን ግቡእ ክብሪ ክንህቦም ከም ዘለና ምፍላጥ ኣገዳሲ እዩ። መብዛሕትኡ ግዜ ብሰባት ዝኽበቡን ልዑል ተጠላብነት ዘለዎም ሰባት ምስጢሩ ዓርሶም ዘኽብሩ ምዃኖም እዩ። በዚ ምኽንያት ድማ ደላይኦምን ዘኽብሮምን ሰብ ካብ እዋን ናብ እዋን እናተበራኸተ ይኸይድ። ንባዕሎም ከቢሮም ድማ ንኻልኦት ሰባት ቤተሰቦምን ወይ እውን መሓዙቶም ከም ኩርዓትን ሓበንን ኮይኖም ይረኣዩ። ኣብ መወዳእታ ክብሎ ዝደሊ ነገር እንተሃለወ ዓርስና ምኽባር ትሕትና እንተተሓዊስዎ ዝለዓለ ረብሓ ከም ዘለዎ ፈሊጥና ኩሉ ግዜ ቅድሚ ምስ ሰባት ንምንታይ ዘየኽብሩና ኢልና ምውቃስናን ምባኣስናን ፈለማ ኣቐዲምና ባዕልና ክብርና ክንሕሉ ኣለና። እዚ ማለተይ ግን ዓርስና ክነኽብር ኢልና ንኻልኦት ሰባት ምዝንጣልን ምውራድን ሕማቕ ስነ ምግባር ምዃኑ ተረዲእና ነዞም ኣብ ናይ ሎማዓንቲ ቪድዮና ዝገለጽክዎም ሓሳባት ኣብ ግብሪ ብምውዓል ህይወትኩም ክትልውጡ ይላቦ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል፣ ንሎሚ ዝበልክዎ መደብ ነዚ ክትከታተልዎ ዝጸናሕኩም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገብር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ የመስግን። ሰላም።